እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኮይኑ ንሎሚ 1 ለካቲት ዝተዳለወ ሃገራውን ኣህጉራውን ዜና ሒዝናልኩም ቀሪብና ኣለና። ኣቕራቢ ዜና ሳምሶን ሃይለ። ምክትታልኩም ብኽብሪ ብምዕዳም ብቐንዲ ነጥብታቱ እፍልም። ኣብ ጊንዳዕን ፎሮን ዝተራእየ ዕስለታት ኣንበጣ ምድረ በዳ ኣብ ትሕቲ ቁጽጽር ኣትዩ። ኣብ ዞባ ማእከል 99 ጽጉማት ስድራ ቤታት ብኣስታት 1 ሚልዮን ናቕፋ ብጥሪትን ንኡስ ንግድን ተጣይሰን። ኣብ ተሰነይ ጥሪት ብዝግበረለን ሕክምናዊ ክንክን ኣብ ጽቡቕ ኩነታት ከም ዝርከባ ተሓቢሮም። ኣብ ሞቓዲሾ ብሽበራዊ መጥቃዕቲ ብውሕዱ ትሽዓተ ሰባት ተቐቲሎም። ኣብ ሰፊሕ ክፋል ኣሜሪካ ተኸሲቱ ዘሎ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ፈጢሮም። ሰራዊት ሚያንማር ንሲቪላዊ ምሕደራ እታ ሃገር ካብ ስልጣን ከም ዝኣለዮ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ሃንደበት ኣብ ጎላጉል ጋሕቴላይ ንኡስ ዞባ ጊንዳዕን ገደም ላሕዜንን ንኡስ ዞባ ፎሮን ዝኣተወ ክልተ ዕስለታት ኣንበጣ ምድረ በዳ ሚኒስትሪ ሕርሻ ምስ ሓይልታት ምክልኻል ብምትሕብባር ብዘካየድዎ ኣድማዒ ስራሕ ኣብ ሕርሻን መጋሃጫታትን ጉድኣት ከየውረደ ከም ዝጠፍአ ወኪል ኤሪና ሓቢሮም። ብ27 ጥሪ ኣብ ከባቢ ዲጋ ጋሕቴላይ ኣብ ዝርከብ ሰፊሕ ጎላጉል ዝሓደረ ዕስለ ኣንበጣ ብዓቕሚ ሰብ መሳርሕታትን መድሃኒትን ተገይሩ ብዝጸንሐ እኹል ቅድመ ምድላዋት ሰለስተ መድሃኒት ዝነጽጋ መካይንን 45 ሰብ ዝሕንገጦ መንጸግን ብምውፋር ከይነፈረ ከም ዝጠፍአ ኣብቲ ስራሕ ዝተሳተፉ ሞያውያንን ኣባላት ሓይልታት ምክልኻልን ገሊጾም። ኣባል ሚኒስትሪ ሕርሻ ኣብ ንኡስ ዞባ ጊንዳዕ መንእሰይ ግደ ክፍላይ ኣብ ዝሃቦ ሓበሬታ፣ እቲ ብሸነኽ ምዕራብ ናብ ጋሕቴላይ ዝኣተወ ብብዝሑን ዓይነቱን ሓደገኛ ዝኾነ ኣንበጣ ምድረ በዳ ልዕሊ 300 ሄክታር ሸፊኑ ምንባሩ ብምጥቃስ፣ ሰልጢኑ ዝጸንሐ ዓቕሚ ሰብን ተዋዲዱ ዝጸንሐ ናውትን ምስቲ ኣቐዲሙ ዝተጠርየ ተመኩሮ ተደሚሩ ኣብ ሓጺር እዋን ንምጥፍኡ ከም ዝሓገዘ ኣፍሊጡ። መንእሰይ ግደ ኣብ መወዳእታ፣ እቲ ኣንበጣ ኣብ ደረጃ ምውላድ ዘይበጽሕ ስለ ዝኾነ ከቢድ ዕንወት ክኸትል ዝኽእል ምንባሩ ብምጥቃስ፣ ሕብረተሰብ ብፍላይ ድማ ሓረስቶት ተርእዮ ምንቅስቓስ ኣንበጣ ምስ ዝዕዘቡ ንዝምልከቶ ኣካል ብኣጋ ሓበሬታ ክህቡን ኣብ ግራውቶም ግቡእ ኮለላታት ክገብሩን ብምልባው ጥሪቶም ክሳብ 4 መዓልቲ ናብቲ መድሃኒት ዝተነጽጎ ከባቢታት ከየውፍሩ ኣተሓሳሲቦም። ኣብ 2020 ኣብ ዞባ ሰሜናዊ ቀይሕ ባሕሪ ልዕሊ 17 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ከም እተሰላሰለ ካብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዝተረኽበ ሓበሬታ ኣፍሊጡ። ኣብቲ ጨንፈር ሓላፊ ማሕበራዊ ድሕነት ኣቶ እስማዒል ዑስማን ንኤሪና ኣብ ዝሃቦ ሓበሬታ፣ ካብቲ ገንዘብ ልዕሊ 10 ሚልዮን ደበስ ንስድራ ስውኣት፣ ኣስታት 3 ሚልዮን ናቕፋ ንተኣለይቲ ሓርበኛታት ስንኩላን፣ ኣስታት 4 ሚልዮን ናቕፋ ድማ ንምጥያስ ጽጉማት ወገናትን ንደገፍ ናውቲ ትምህርትን ከም ዝወጸ ገሊጹ። ብዘይካዚ፣ ሓርበኛታት ስንኩላን ኲናት መበገሲ ገንዘብ ረኺቦም ነብሶም ንክኽእሉ ብዝወጸ መደብ፣ ን238 ካብኦም ካብ ወለድ ናጻ ዝኾነ ዘዋሪ ናይ ልቓሕ ዕድላት ከም እተራሕወ ኣቶ እስማዒል ሓቢሮም። እዚ ከምዚ ኢሉ እንከሎ፣ ኣብ ወጻኢ ዝነብሩ ዜጋታት ን479 ስድራ ስውኣት ልዕሊ 2 ሚልዮንን 170 ሽሕን ናቕፋ ከም ዘበርከቱ ክፍለጥ ተኻኢሉ ኣሎ። ሚኒስትሪ ዕዮን ማሕበራዊ ድሕነትን ኣብ 16 ንኡስ ዞባታት ማእከል ን99 ጽጉማት ስድራ ቤታት ብኣስታት 1 ሚልዮን ናቕፋ ብጥሪትን ንኡስ ንግድን ኣጣይሱ። እተን ብሽማግለታት ኮም ዝሰረቱ ተሃድሶን ልምዓትን ተመምየን ዝተጣየሳ ስድራ ቤታት፣ ኣለይቲ ዘኽታማትን ስንኩላንን ጠዋሪ ዘይብሎም ኣረጋውያንን ብደቂ ኣንስትዮ ዝእለያን ኮይነን፣ ነፍሲ ወከፈን ብዋጋ 10,000 ናቕፋ ብዝመረጽኦ ከም እተጣየሳ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ሓላፊ ኣሃዱ ማሕበራዊ ድሕነት ኣቶ ቴድሮስ ፍስሃየ ሓቢሮም። እተን ዝተጣየሳ ስድራ ቤታት 17 ብጥሪት፣ 82 ድማ ብንኡስ ንግዳዊ ንጥፈት እየን ተጣይሰን። ሚኒስትሪ ዕዮን ማሕበራዊ ድሕነትን ማሕበረ ቁጠባዊ ጸገማት ዜጋታት በብመድረኹ ንምቅላልን ነብሶም ንክኽእሉን ብዝብል ዕላማ ካብ 1994 ብመልክዕ ፕሮጀክት ዝጀመሮ ናይ ምጥያስ መደብ ኣብ መነባብሮ ናይቶም ዜጋታት ዝምስገን ለውጢ የምጽእ ከም ዘሎ እዩ ዝግለጽ። ደገፍ ዝተገብረለን ስድራ ቤታት ብወገነን ከከም ምርጨአን ስለ ዝተጣየሳ መነባብሮአን ንምምሕያሽ ኣበርቲዐን ከም ዝሰርሓ ኣረጋጊጸን። ኣብ ንኡስ ዞባ ተሰነይ ጥሪት ብዝግበረለን ሕክምናዊ ክንክንን ስሩዕ መደባት ክታበትን ከምኡውን ብቐረባ ዝረኽብኦ ዘለዋ ማይን ሳዕርን ኣብ ጽቡቕ ኩነታት ከም ዝርከባ ሞያውያንን ወነንቲ ጥሪትን ገሊጾም። ወኪል ኤሪና ማኑኤል ተስፋይ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ንኡስ ዞባ ተሰነይ ጥሪት ብዝግበረለን ሕክምናዊ ክንክንን ዝረኽብኦ ስሩዕ ክታበትን ጥዕነአን ተሓልዩ ኣብ ጽቡቕ ደረጃ ከም ዝርከባ ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ተጸዋዒ ሃብቲ እንስሳ ኣቶ ኤልያስ ምናሴ ሓቢሩ። ኣብቲ ንኡስ ዞባ ከብቲ፣ ጤለ በጊዕ፣ ኣግማልን መጽዓኛን ዘጠቓልላ ልዕሊ 310,000 ጥሪት ከም ዘለዋ ዝገለጸ ኣቶ ኤልያስ፣ እቲ ቤት ጽሕፈት ጸረ ዝተፈላለየ ውሽጣውን ግዳማውን ባልዓትን ሕማማትን ብዘካይዶ ስሩዕ ክታበት ድማ ኣብዚ እዋን እዚ ኣብ ጽቡቕ ደረጃ ምህላወን ኣፍሊጡ። ኣብዚ ዓመት ከባቢ 5,600 ኣከባቢ እዚ ሕክምናዊ ኣገልግሎት ረኺቦም። ከምኡ እውን ዝያዳ ኣብዚ ግዜ ብዙ ኣሰካፊ ዝኾነ ናይ ሕማም ዕቡት ከልቢ ስለ ዝነበረ ብካምፓይን ደረጃ ኣብ ከባቢ ምምሕዳራት ከይድና ብሙሉእ እዘን ኣብኡ ዘለዋ ኣኽላብ ከቲብናዮም። ከም በዓል PPR ዝበሃሉ ጉልሃይ መሰል ዝበሃል ሕማም፣ ከምኡ እውን ሓሓሊፉ ፍሮመይ ነይሩ። ኮይኑ ግን በቲ ዝተገበረ ሕክምናዊ ኣገልግሎት እዘን ሕማማት ተወጊነን ኣለዋ ማለት እዩ። ሕጂ እውን ቀጻሊ ምስ ዶብ ስለ ዘሎና ይሰግራ ይኸዱ ይመጹ ስለ ዝኾነ ነዚ ብዕቱብ ሳምፕል እንዳወሰድካ መርሚርካ ክታበት ከም ዝገብር ንገብሮ ኢና። ኣብቲ ከባቢ ዝተሃንጻ ዲጋታት እውን ትሕተ ባይታዊ ማይ ብምህብታም ምንጪ ማይ ሰብን ጥሪትን ኣውሒሰን ስለ ዘለዋ ማይ ንምንዳይ ንዝነበረ ሃልኪ ሓረስቶትን ጥሪቶምን ከም እተወገደ፣ እዚ ድማ ኣብ ጥዕና ጥሪትን ዝህብኦ ምህርትን ርኡይ ውጽኢት ተረኺብዎ ከም ዘሎ ኣረዲኡ። ንሕና ሕጂ ዘሎና ኣከባቢ በቲ ናይ ፋንኮ ዲጋ ትሕቲ ባይታዊ ማይ ስለ ዝኾነ ቅድም ርሑቕ ነይሩ። ከባቢ 10 ሜትሮ ገለ ውሽጢ ነይሩ። ሕጂ ኣብ 2 ሜትሮ፣ ኣብ 3 ሜትሮ ስለ ዝመጽእ ዘሎ፣ እተን ትሕቲ ባይታዊ ማይ እውን ብዙሕ ሓጋዚ እዩ። ብቕዓቱን ጥዕንኡን ዘይተረጋገጸ ካብ ጥሪት ብቐጥታ ናብ ተገልገልቲ ዝቐርብ ጸባ ንምግታእ፣ ሚኒስትሪ ሕርሻ ኣብ ከተማ ተሰነይ መዝሓሊት ጸባ ትካል ከም ዝሃነጸ፣ እንተኾነ ግን ክሳብ ሕጂ ኣገልግሎት ስለ ዘይጀመረት፣ ዝምልከቶ ኣካል ነቲ መስርሕ ከቀላጥፎ ጸዊዑ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ተጸዋዒ ልምዓት ስጋ ኣቶ ርእሶም ኣርኣያ ብወገኑ፣ ሎም ዘበን ምስ ዝነበረ ህጡር ክራማት ዝሓሸ ቀጠልያ መግቢ እንስሳ፣ ተረፍ ምህርቲ ሕርሻን ሳዕሪ መሮርን፣ ከምኡውን ልዕሊ 27,000 ሄክታር ንጥሪት ዝተሓዝአ መጋሃጫ ከም ዘሎ ኣፍሊጡ። ብምሉእ ሳዕሪ ቃንጫ፣ እቲ ግሪን ፎደር ዝበሃል ናይ ቀጠልያ መግቢ እንስሳ ማለት እዩ፣ ብምሉእ ነናቱ ፈሊና ኣጽኒዕናያ። ሕጂ ኣብቲ ቀጠልያ መግቢ እንስሳ ዝበሃል ክሳብ ልዕሊ 15,000 ኩንታል ኣብ ዓመት ክንረክብ ከም ዝኽእል መጽናዕቲ ተገይሩ። እንደገና ኣብቲ ተረፍ ምህርቲ ዝበሃል ሳዕርን ቃንጫን ማለት እዩ፣ ናይ ቃንጫ ብልቱግ መሸላ፣ ከምኡ እውን ኣብቲ ናይ ሳዕሪ መሮር መጋሃጫ ዝበሃል ክሳብ ልዕሊ 900,000 ኩንታል ክንረክብ ከም ዝኽእል ሲ ኣጽኒዕና ማለት እዩ። እዚ ሕጂ ለብዘበን ኣብ ዝሓሸ ኩነታት ኣሎ እምበር እኹል እዩ ማለት ኣይኮነን። ኩሉ ግዜ ሕጂ ጓሶሲ ነቲ መግቢ እውን ብሳይንስ ዓይነት ክመሓድርዎ ክእሉ ኣለዉ። ተረፍ ምህርቲ ቃንጫ ንኣብነት መብዛሕትኡ ኣይእከብን እዩ። ኣኪቦም ከዚኖም ኣብ ሓደ ኣብቲ ግዜ ጥሜት ክጥቀምሉ፣ ሳዕሪ በጋባብ ክበጽሖ ከምዚ ገይሮም ክኸዱ ጥራይ የድላቡ ኣነ ማለት እዩ። ወነንቲ ጥሪት ኣብ ዝሃብዎ ርእይቶ፣ ጥሪቶም ብዝግበረለን ዘሎ ሕክምናዊ ክንክንን ኣብ ቀረባኦም ብዝረኽብዎ ዘለዉ ማይን መጋሃጫን ጥዕነአን ተሓልዩ ኣብ ጽቡቕ ደረጃ ከም ዝርከባ ሓቢሮም። ኣብ ዞባ ደቡባዊ ቀይሕ ባሕሪ ሸፈንኡ እናወሰኸ ዝመጽእ ዘሎ ኣገልግሎት ክታበት ህጻናት፣ ደቂ ኣንስትዮን ኣዴታትን ኣብ ምክልኻል ሕማማትን ምውሓስ ጥዕና ዜጋታትን ልዑል ኣበርክቶ ይገብር ከም ዘሎ ጨንፈር ሚኒስትሪ ጥዕና ሓቢሩ። ኣብቲ ጨንፈር ሓላፊ መደብ ክታበት መንእሰይ ሑመድ እድሪስ ንኤሪና ኣብ ዝሃቦ ሓበሬታ፣ ሕማም ቲቢ፣ ፖልዮ፣ ኣንቀጺ፣ ነድሪ ሳምቡእ፣ ቴታኖስ፣ ትኽትኽታ፣ ንፍዮን ሩቤላን ገለ ካብቶም ብክታበት ክንከላኸሎም እንኽእል ሕማማት ምዃኖም ብምግላጽ፣ ኣብ ትካላት ጥዕናን ብተንቀሳቐስቲ ጉጅለታትን ብዝሰላሰል ስሩዕ መደባት ክታበት ንምቁጽጻሮም ከም እተኻእለ ኣፍሊጡ። ንዕሸላትን ካብ 1 ክሳብ 2 ዓመት ንዝዕድሚኦም ህጻናትን ጸረ 12 ሕማማት ስሩዕ ክታበት፣ ካብ 15 ክሳብ 45 ዓመት ንዝዕድሚአን ደቂ ኣንስትዮ ድማ ክታበት ጸረ ቴታኖስ ከም ዝወሃብ ዝጠቐሰ መንእሰይ ሑመድ፣ ንቕሓትን ተጠቃምነትን ህዝቢ ዝምስገን ምዃኑ ኣብሪሁ። ትካላት ጥዕና እኹል ናይ መድሃኒት ቀረብን መዝሓሊ ፍሪጃትን ክዓጥቃ ምኽኣለን ኣብ ዓወት ዝሰላሰል መደባት ክታበት ልዑል ግደ ከም ዘለዎ ብተወሳኺ ሓቢሮም። ኣብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ መደብ ክታበት መንእሰይ ሑመድ እድሪስ ኣብ መወዳእታ፣ ብስሩዕ ኣገባብን ብወፍርን ዝወሃብ ክታበት ሳላ ውሁብ ተሳትፎ ኣካላት መንግስትን ሕብረተሰብን ሸቶኡ ይወቅዕ ከም ዘሎ ብምግላጽ፣ ተመዝጊቡ ንዘሎ ውጽኢት ብምዕቃብ ዝያዳ ዕብየት ንምምዝጋብ እቲ ልሙድ ተሳትፎን ውህደትን ክቕጽል ተማሕጺኑ። ኣብ ምምሕዳር ከባቢ ኢራ ታሕታይ ንኡስ ዞባ ዒላ በርዒድ ዝተተግበረ ኮም ዝሰረቱ መደባት ከባብያዊ ጽሬት ተመሓላለፍቲ ሕማማት ብምክልኻል ጥዕና ዜጋታት ኣብ ምውሓስ ዓቢ ኣበርክቶ ይገብር ኣሎ። ኣብቲ ምምሕዳር ከባቢ ኣብ ዝተኸፍተት ነቑጣ ቀዳማይ ረድኤት ዝነጥፍ ዘሎ ኣጋር ሓኪም ሚኪኤል ተኽለማርያም ንኤሪና ኣብ ዝሃቦ ሓበሬታ፣ ምስ ምትእትታው ዓይኒ ምድሪ ንጽህና ኣከባቢ ክሕሎ ከም ዝጀመረ፣ ከም ውጽኢቱ ድማ ብጉድለት ጽሬት ዝስዕቡ ሕማማት ብርኡይ ከም ዝነከዩ ገሊጹ። ኣመሓዳሪ እቲ ምምሕዳር ከባቢ ኣቶ ጋብር ተኽላይ ብወገኑ፣ እቲ ከባቢ ምሕድግ ዝበለን ጸገም መጓዓዝያ ዘለዎን ብምዃኑ፣ ምውዳድ ነቑጣ ቀዳማይ ረድኤት ንዝጸንሐ ጸገማት ሕክምና ኣቃሊሉ ምህላው ብምሕባር፣ ናብ መደበር ጥዕና እተዓብየሉ ኩነታት ክጣጣሕ ጸዊዑ። ነበርቲ እውን ምስ ጥንስን ሕርስን ዝተተሓሓዘ ጸገማት ጥዕና ንምቅላል፣ እታ ነቑጣ ጥዕና እተዓብየሉን ጸገማት ጽርግያ ዝፍትሓሉን መዳይ ክናደ ተላብዮም። ኣብ ምምሕዳር ከባቢ ኢራ ታሕታይ ምጅማር ኣገልግሎት ጥዕና ምስቲ ኣቐዲሙ ዝተዋደደ ኣገልግሎታት ማይ፣ ናይ መባእታ ትምህርቲ፣ ከምኡውን ኣገልግሎት ተንቀሳቓሲ ቴሌፎን ኣብ መነባብሮ ነበርቲ ዝምስገን ኣስተዋጽኦ ይገብር ኣሎ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም ዝኸበርኩም ተዓዘብቲ። ትማሊ 31 ጥሪ ኣብ ከተማ ሞቓዲሾ ሶማልያ ብዝተኻየደ ግብረ ሽበራዊ መጥቃዕቲ ቦምብን ፈኲስ ብረትን ኣባላት ጸጥታ ዝርከብዎም ብውሕዱ ትሽዓተ ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ከባቢ ኣህጉራዊ መዕርፎ ነፈርቲ ንዝርከብ ሆቴል ዕላማ ዝገበረ ሽበራዊ መጥቃዕቲ፣ ሁስያት ዝርከብዎም 10 ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እቲ ሓበሬታ ኣፍሊጡ። ሽበራዊ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ሆቴል መንግስታዊ ኣኼባታት ዝካየደሉ ብምዃኑ፣ እቲ መጥቃዕቲ ንሰብ መዝን ጸጥታን ሶማልያ ዒላማ ዝገበረ ክኸውን ከም ዝኽእል እዩ ዝግለጽ። ኣልሸባብ ኣብ ከተማ ሞቓዲሾ ብዘካይዶ ተደጋጋሚ መጥቃዕትታት ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይጠቕሱ። ኣብ ሰፊሕ ክፋል ሰሜናዊ ምብራቕ ሕቡራት መንግስታት ኣሜሪካ ተኸሲቱ ዘሎ ጽዑቕ ውርጪ ዝዓብለሎ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ፈጢሩ። ክፍላተ ሃገር ኒውዮርክ፣ ቨርጂንያ፣ ኒው ጀርዚን ካልኦትን ብሰንኪ እቲ ሕማቕ ኩነታት ኣየር ሕልፊ ካልኦት ከባቢታት ብኣሉታ ተጸልየን ምህላወን ጸብጻባት ሜትሮሎጂ ሓቢሮም። ብሰንኪ እቲ ተርእዮ ሎሚ 1 ለካቲት ኣብ ሓያሎ ከተማታት ሰሜናዊ ምብራቕ ሕቡራት መንግስታት ኣሜሪካ መጓዓዝያ ኣየርን ምድርን ተዓናቒፉ ከም ዝወዓለ ተፈሊጡ። እቲ ሕማቕ ኩነታት ኣየር ነዚ ሰሙን እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ ኣሜሪካ፣ ህዝቢ ኣብ ዕለታዊ ምንቅስቓሳቱ ጥንቃቐ ከዘውትር ኣተሓሳሲቦም ኣለዉ። ኣብ ኣሜሪካ ጥራይ ዘይኮነ፣ ኣብ ሓያሎ ካልኦት ሃገራት እውን ክሊማዊ ምምዝባል ዝጠንቁ ሕማቕ ኩነታት ኣየር ይኽሰት ከም ዘሎ ይግለጽ። ሰራዊት ሚያንማር ንመራሒ ሲቪላዊ መንግስቲ እታ ሃገር ኦንግ ሳን ሱቺን ካልኦት ላዕለዎት ሰበ ስልጣንን ኣብ ትሕቲ ቀይዲ ብምእታው መሪሕነት እታ ሃገር ከም እተቖጻጸረ ሎሚ 1 ለካቲት ኣፍሊጡ። ንሓደ ዓመት ዝጸንሕ ህጹጽ ናይ እዋን ሓደጋ ድንጋገ ከም ዝኣወጀ እውን ሰራዊት ሚያንማር ሓቢሩ ኣሎ። ብመሰረት ምስታ ሃገር ቅርበት ዘለዎም ተንተንቲ፣ ድሕሪ እቲ ኣብ ወርሒ ሕዳር 2020 ዝተኻየደ ሓፈሻዊ ምርጫ፣ ኣብ መንጎ እቲ ብኦንግ ሳን ሱቺ ዝምራሕ ሲቪላዊ መንግስቲ ሚያንማርን ሰራዊትን ዝጸንሐ ፍልልይ እናዓረገ ክመጽእ ምጽንሑ እዩ ዝሕበር። ውድብ ሕቡራት ሃገራት፣ መብዛሕትአን ሃገራት ኤውሮጳ፣ ኤስያን ፓስፊክን ከምኡውን ካልኦት መንግስታትን ውድባትን ነዚ ብሰራዊት ሚያንማር ዝተወስደ ስጉምቲ ዘለዎም ተቓውሞ ክገልጹ እንከለዉ፣ መንግስቲ ኣሜሪካ ድማ ስጉምቲ ክወስድ ከም ዝኽእል ኣጠንቂቑ ኣሎ። እንተኾነ ግን እቲ ስጉምቲ እንታይ ምዃኑ ኣየነጸረን። ሰራዊት ሚያንማር ብውሽጥን ግዳምን ድሕሪ ዝተገብረሉ ጸቕጢ፣ መሪሕነት እታ ሃገር ናብ ሲቪላዊ ምሕደራ ክሰጋገር ኣብ ዝሓለፈ 10 ዓመታት ኣፍቂዱ። ይኹን እምበር፣ ኣብ መንጎ እቲ ሰራዊትን ዝተመስረተ ሲቪላዊ መንግስትን ዘሎ ፍልልይ እናገፍሐ ክመጽእ ምጽንሑ እዩ ዝግለጽ። ተቐናቐንቲ ወገናት ሊብያ ብመንጎኝነት ሕቡራት ሃገራት ኣብ ከተማ ጀኔቫ ስዊዘርላንድ ኣብ ዘካይድዎ ዘለዉ ዘተ ሰላም ንመሰጋገሪ መንግስቲ ክመርሑ ብሕቡራት ሃገራት ኣብ ዝተረቑሑ ሕጹያት ከም እተረዳድኡ ተገሊጹ። ኣብ ዝመጽእ ሳልስቲ ድማ ኣብቲ ዘተ ሰላም ዝሳተፉ ዘለዉ 75 ወከልቲ ህዝብን ተቐናቐንቲ ሓይልታትን ኣብ ምዝዛም ናይዚ ዓመት ሓፈሻዊ ምርጫታት ክሳብ ዝካየድ ነታ ሃገር ዝመርሕ ሰለስተ ዝኣባላቱ ቤት ምኽሪ ፕረዚደንት ከምኡውን ቀዳማይ ሚኒስተር ክመርጹ እዮም። እቲ መሰጋገሪ መንግስቲ ኣብ መወዳእታ ናይቲ ዓመት ዝካየድ ሓፈሻዊ ምርጫ ብሰላምን ዓወትን ከም ዝቃናዕ ብምርግጋጽ ን10 ዓመት ኣስታት ዝቐጸለ ግጭትን ዕግርግርን ሰላማዊ መዓልቦ ክረክብ ትጽቢት ከም ዝግበረሉ ውድብ ሕቡራት ሃገራት ኣብ ዘውጽኦ መግለጺ ሓቢሩ ኣሎ። ይኹን እምበር ኣብቲ ምርጫ ንምዕዋት ዝግበር ቅድድም ምትፍናን ፖለቲካውያን ሓይልታትን ቀቢላታትን ብምዕራግ ነታ ሃገር ዳግም ናብ ግጭት ከይሸማ እዮም ተንተንቲ ፖለቲካ እቲ ከባቢ ስግኣቶም ዝገልጹ። ኣብዚ ብመንጎኝነት ሕቡራት ሃገራት ዝካየድ ዘሎ ዘተ ሰላም ዝሳተፉ ዘለዉ ተቐናቐንቲ ወገናት ሊብያ ኣቐዲሞም ኣብ ኣመሓደርቲ ዓበይቲ መንግስታውያን ትካላት ከም እተሰማምዑ ይዝከር። ኢራን ኣብ መንጎ ጣሊባንን መንግስቲ ኣፍጋኒስታንን ተበጋጊሱ ኣብ ዘሎ ዘተ ሰላም ከም መንጎኛ ኮይና ክትዓዪ ከም እትኽእል ሚኒስተር ጉዳያት ወጻኢ መሓመድ ጃቫድ ዛሪፍ ሓቢሮም። ሚኒስተር ዛሪፊ ነዚ ዝገለጸ ትማሊ 31 ጥሪ ኣብ ከተማ ጣህራን ምብጻሕ ምስ ዝፈጸመ ብፖለቲካዊ ሓላፊ ጣሊባን ሙላህ ዓብዱል ቃኒ ባርዳር ዝተመርሐ ላዕለዋይ ልኡኽቲ ጉጅለ ኣብ ዘካየደ ርክብ እዩ። ኣብቲ ርክብ ሚኒስተር ዛሪፊ ሃገሩ ንኹሉ ቀቢላታትን እገዳታትን እንዳታትን ዘጣመረ መንግስቲ ኣፍጋኒስታን ክቐውም ከም እትድግፍ ከም ዝገለጸ ማዕከናት ዜና ኣቃሊሐን። ኣፈኛ ጣሊባን ብወገኑ ብመንገዲ ማሕበራዊ መራኸቢታት ትዊተር ኣብ ዝዘርግሖ ሓበሬታ ኣብቲ ርክብ ኣብ ህሉው ኩነታት ኣፍጋኒስታን፣ ዘተ ሰላም ኣፍጋኒስታንን ገስጋሱን ከምኡውን ትግባረ ስምምዕ ሰላም ኣደውሓ ዘተኮረ ዕዉት ዝርርብ ከም እተገብረ ገሊጹ። ኢራን ንጣሊባን ካብ ዝቃወማ ሃገራት ምዃና ዝሕብሩ ጸብጻባት፣ ኣሜሪካ ኣብ ዝሓለፈ ዓመት ምስቲ ጉጅለ ብዝኸተመቶ ስምምዕ ሰላም ሰራዊታ ካብታ ሃገር ንምስሓብ ድሕሪ ዘውጽኣቶ ውጥን ግን ኢራን ምስቲ ጉጅለ ዝነበራ ዝምድናታት ንምምሕያሽ ቀጻሊ ጻዕርታት ከተካይድ ምጽንሓ እዩ ዝግለጽ። እዚ ምዕባለታት እዚ ኢራን ኣብ ኣፍጋኒስታን ዘለዋ ጽልዋ ከተዕቢ ዝሕግዝ ምዃኑ ንኣሜሪካ ኣሰካፊ ከም ዝገብሮ እዩ ዝሕበር። ኣሜሪካ ኣብ ዝሓለፈ ዓመታት ንኢራን ብምዕጣቕ ጣሊባን ክትከሳ ምጽንሓ ይግለጽ። ምምሕዳር ፕረዚደንት ባይደን ነቲ ምምሕዳር ፕረዚደንት ትራምፕ ኣብ ዝሓለፈ ዓመት ምስ ጣሊባን ዝበጽሖ ስምምዕ ሰላም ዳግመ ግምት ክግበረሉ ምዃኑ ይሕብር ብምህላው፣ ጉዳይ ኣፍጋኒስታን ኣብዚ ዓመት እዚ ካብ ቀንዲ ጂኦፖለቲካዊ ፍልልይ ዝጠንቆም ዓውድታት ግጭት ከም ዝኸውን ጉሉሕ ኮይኑ ኣሎ። ናይ መወዳእታ ዜና። ኣሜሪካዊ ኩባንያ ምፍራይ መካይን ጀነራል ሞተርስ ኣብ 2035 መሸጣ ብነዳዲ ዝሰርሓ መካይን ከቋርጾ ምዃኑ ኣፍሊጡ። እቲ ስጉምቲ ኣካል ምግታእ ክሊማዊ ምምዝባል ምዃኑ ኣካየድቲ ናይቲ ኩባንያ ሓቢሮም ኣለዉ። እቲ ኩባንያ ንዝመጽእ 5 ዓመታት ብኤሌክትሪክ ዝሰርሓ መካይን ንምፍራይ 27 ቢልዮን ዶላር ሰሊዑ ከም ዘሎ ብምሕባር፣ ክሳብ 2040 ምፍራይ ብነዳዲ ዝሰርሓ መካይን ከቋርጾ ከም ዝኽእል ኣሚቱ። ኣሜሪካ ክሊማዊ ምምዝባል ንምምካት ብዕቱብ ከም እትሰርሕ ዝገልጽ ፕረዚደንት ጆ ባይደን፣ ኣብ 2015 ንዝተበጽሐ ስምምዕ ክሊማዊ ለውጢ ደጊማ ከም እትጽንበሮ ምሕባሩ ይዝከር። ዓበይቲ ኩባንያታት ምፍራይ መካይን ብከላ ንምግታእ ብነዳዲ ዝሰርሓ መካይን ደው ከብላ ምዃነን ይሕብራ ምህላወን ይፍለጥ። ዝኸበርኩም ተዓዘብትና፣ ዜና ዛዚምና ኣለና። ብምክትታልኩም ነመስግን። ብሩኽ ለይቲ።